سلام تخطاتلتنا الشانل كمي كان يخم كمي تخونو سناي كتكون ناي وتر مني وتيو لومي حنتا قداسي تارستي بفلاي دما نزمان سي أم عبول عالم تسديد زولة تملكتيا مجم عقم أدام زبط أحكا نحدار نقوم نقر كتمت ناي قدن ناي تفترو حقن تعوعيتن سلازخوني عقم أدام زبط حسب نعود خونو قال نسيتي كقامت نبوريو أبز مقومات ويكا نعاخات خون حدارن نقوم نقرن كتمت كلا أبزع جزيها بزوريا خان دي خاخت متدلي أدمان السدات متشم كمتي زعبنا عيو متن متعابيتنا مسانا زنبرا بزوريانا كهلواي خلاي سلازي نخمس شجرنا مفتاح بزح من السي ناب أفريقيا خيدو ناب إثيوبيا دي ناب السودان ناب أوغندا ناب استفل عليه خيدو مسعى مدي ويكا نحدار كجبري بقاسيو أبز قداي زد ما مسحونا أمان أبز حالفي عن تاجد داسيت على يعلينا لنا وين انترفيو جيرنيري ما نايتز جبرنايو أبزيا تختيلات مسؤكمية very very important ينتهي كنجبر لنا انتهي نتحسس باك لو نالو انتهي تجمعات كجاتم يخيل نزيد ما بخمي كنسقر نخيل كتحجزنا تخيل هجد داسيت عرستيا كمجمرة لايك أبوا نقالو تخبات عهد ما شير جبروا كسب مودات أنت تخاتي لكم هذا ما حدا قد داس مخرن ما عدا حزنا عن وقت نخلينا نابلكو نبتي ألالك على فكم سنة مكتتان زم كاب إيروبا خيدهم إثيوبيا وأفريقيا خيدهم حنتي تصبتوا قالهم سألنا قال جريتهم زمصون أي فلتوني الحراي ستانك ناتو مالتي وخيدهم يسمصون يمرعونهم ويا أولاد كتحقولوا ويكي بصحوا أبز مسمسا يفل يمسل حجي قدامنا عندنا في اللي يالله الحراي دي تفلت الصبغات مرعو أزمتي خاون تانك ما تحدي ميا قريل كم أسار مسل حجي زي قريتني حذر كم تسخري حجي سي قدامنا نحكم حدا قول أخذ فرنا ركون كتفلت لك نبعلخا ون كتفري لك كتفلت لك مالتي بس زي انت كم زوم خدنا تمسوات كم زغبر مالتي I think تي منسي أبقلنا بي نعيت خونني مكاي تيك إذا اللي ندريلو absolutely fine إثيوبيا دي قيدك مرة السودان دي قيدك مرة أوغندا دي قيدك مرة fine بايك بوليزي معناته منسي أكل عندنا منسي مزبسها مسأمتي دلية مكاي تدلية أفكاريت كتلوني دلية قبل كله قبول نجاريز biological حتى يو بزح كنزارة ولا ينخلينا تيما تي تفتير زل مدرخ كبير مدرخيو مخنياتو أبحر عينت ميدا يكون كان زلها خلادك نسيو كه اللي واقعين سبعة تلاتاتهم بفقر خديد اليوم منسياتيو منسي مخاني تعرفني سلزي أركنتن بأركنت نخيت خيت كات سيستم يفكرني سلزي كتمر أخذ كلا لك أنا ختمت أخذ كلا لك بس كنا happen زكا قاتمي هجي التولاد وين أفكمتاتي زمت كوين يسمعني زي كنقيرو مدرك حتى نايو قليل هيكون انت تيما مالتي زي أبيك توبيكيو حانت انتهي قبل دالي وعلى نسيتي كابنيو سلا زمصا أك هيكونتن أوكي مزي أخذ قد فكهم تخل قبول غير كاتوزوت كلا لك أوكي سو مساب أفريقيا زلا نابزك تمصا خلها أوكي كتبلك تخلي ولا كيف كرتك خلا أكتر تقبر تخلي أكم تفكرك مخنياتو أب أفريقيا خلنا انتهي نيرنا نفلطينا كبيرتي هيوت مواصع يبلون سلازي حدث كوصا عدل تلوات أقوال حراي كتبل نبوريو سو أبزي مسمت أدقن كما خمسة سلازلوا كتك عايش تخليها انتو خوني تندك نستيو سبات بزع عدلات كم زي بلوم قمت مقبار يدلي حدث كفرنسا خيط كله سلسة جزء كنجدا يكون انزخيد حنت عدلي يا زلات بنوع جزء سلازي حدار جبريلي زخيد سو أقدم كم حساب كدليه يتودي فقرن حدارن جنب بحسابن بتيورن بكالكوليشن هيكوني أملاك حوس الله أوكي ترغباسب مخامة الناتونا قداسي تراسب كلها سوبر موديل درت مثلها كبيريو كل جزء أنا انتازبل أبتزع بخلاسي تاسبتها حد سبيت خاتكم خالد دبل دحري ناي مدرك كوي حتى قينو نسخة بلوز بوتاس لزلها تراي صغر بكاسم تلو كتلام كم تخل فلات التسبقن ولا متعبي تخاون مزي أخذ قد فكهم تخل كافلت سلازي الزخ قاتم كم تقول انت قاتيمو كتقبلوا يزلك كم ودي وي كم قال أبزي كم زلها مالتيو انت خونا خا نخي قاتم كا كنتعاصف لنا ناي زفلو يملسك باك ايكني مخنياتو ناي هيوت كعزو زقاطم بدوتا سلازخوني زين ودزين كون زخالخا وصيت ناي سدت كميو
unfortunately بكونتراكتن بقالن غيركا خون هيكلني حدارن فقرن delicate يركي غارستيو so انت كيرات كام ساعات كيدا انت خيدا جن ابكالك خيدا يقبان محلاي نن سبق ملسن دي قنتاي كبلك هذا اللي جورج حوي كات زحتت كند حتوتات زحتوها فلاي بلسيات مالتي لما انت يدق لومسي كمزي انت مس امنه تتحازو خينا لومي اي منانين قال ملا قال بها سيكون قدامنا تسخا مجمري خد كيت كلها كابزي نيوروبا ناب افريقيا خد كيت كلها وي ناب زخون حاجه صح هون قربا انا نحر ابز عادي دا نصريت دحر سرح كين نصريت كم سرح كنقرا لني غزاي حنت دحر كينا غزاي حنت خويا حنت يا نقرا لني حدرسي انا خوينا خاطر ولا اجد بزح حساب كتريم كلها بفلاي كابزو خدو خلو يربا خمس غمط زينات السعودي قال غير كتخيلها او خيتك خالي اخ تقدر كالش متهدا كل نقد ما زلوي ديال الرياليتي او مسكود حجي مستقاب السلطه كل نقرات كم زي مستقاب زلو حنك عينتي مدغبروا بس مصات قال ابزي وي ودي كال ارستي مني تو زلان نبره سب كال كون صرحه مالتي اجي تنكي يزنبعلو اسخا حد السب كشكه ختمص زلا يا مساخاي كنت النساء مستذهب كاسلي فقر زلوا سو جيجاوني بالله اندهري مايكل جاكسون كويني قربان تنيران مايكل جاكسون افكر زلنا هاي كنت لازم عاي بس رغبتني بزي قال على ما يفلت كان يعطي لك تغليا يا حجي انا حجي كفتي او افتي وصل زلهو تحيا غازي كل نغرا يسمعكاي معناتو بس انقلص خون كم زراب بزح حدار كفرس كله حدار راح يكون عدل ناتون ناتان يتفرز الله من البات نحر ولاد نيرون كمان نيتم قول عد مصايد سلمتر حجسي قول كنت نكلالنا زي سان حد كل زمن كم ناي قدم يكونن كم زي ولدي يمصلي قالت سي يمصلي غري كم حدار تاغت حسيبك مرنيركا مساسه تلالي خت اتخيد بلص خوين سمعني مالتي سوس بوندي جن انا بولدخا سلدمت جيجا مالت يكونن زي مالت تي تفاغيركا قال ملز بحال تمدرك كويس زي له so we have to be realistic نحن تقول ابيخا خطفلتا اوكي انا هجي زياده تسمع عنا كمان منيو ثم دحن زخونه ادمي ناب ثلاثات كيدوم زلو ناشط مالتيو جن منسياتكا جي كابير تراغن 10 عامات وي 7 عامات وتي مالو اوكي مزانو ما يفلطو منيم كاب ديسكونكتد كاين كالها ابسيخ ابيزنير كات مرتخات مهار هيوت كا تقبر كتقرارب دحريو شعو حدار غزي يمص نسخات فلطم سبات يلون كابيخا ختمصنتن سبات اوكي so the only thing is a Facebook search ناغركا دليغا ويدما توم زفلطو سبات طويا سبات ولا بيرتراون كوخن لا خلناكو كل غزي يكونان بعلنا بكودنا نتي قليلكا كون كان سبي زل عليك حتى اذا خستو حفت خستو كازي خسته ما حزا خسته ليلا بغمي زفتر حج قرب تلي في اللي بوتا سلازلو حوخا ودكوها هي كم زي عين السبال لا يبلاكا ليلا بغمي زفتر التصبون تجيجا جن عبي كل يخل مسلكا عبير ترى مستلع لخايا دحر كل تور حيس ترى خايت سدنيها اوكي زيت ويغا نوي زيت خد كسر قرب كتل عليه تبلغا تبتبل كات قبرن تلها جيجا غات مخلي عبير ترى خميو ابزون كوميت هاوي كات قبر نجر كل جزء جيجا خغات مو زخل نجر يسلازي سلازي بسله لازي كل جزء نتعوال قالون نعيكم ودي كم زي مثلا مالتي نحن تقال بفقر كتب من أنت زي كيلكا بحدار غير كهتن سفتو زي غات فتن أوكي زي أبي ولا يري أبي ترى تودي نتقال حتيتم بندر لا تبستراخو للي ما تسمعلك نتوم صدرا كيتكا تصعنوتات وسيخ كانت تقال كترغبات فتن مالتي إذا أبزونا له أجي عندك نشز زول عليه الله بزي فقادن مسدران يردادو مسحواتن يردادو سلازي قدن كتوصل لك قدن حرايك تولي لك تعوي سبيب لوان اوكي انا والدون كود ليتات اللوني الراي اب حمام مدرس لزلوا صاغي كاخت توان تخليها سو ناب سويسرلاند ناب سويدن ناب نروي ناب امريكا مسكداغن guess what مدو مسالي زلوان كبهان لعلون so at that point قدي فاتنيل كامكساس جيجا خويني سمان بمسرتونكو ميت خاميتي بدليتا انت دايمس يعني را اب صقيا بترغبلو ايطعمنني كتبلسي قدمونكم يعني راسو اجي انتايو نتندقنستيو كم سيطاناويان فطرت غيركا طراي مغرب አለው በታደ ተخالካ ተወድኸ ክሳክንዱዲ መልአኽ ዘሎ በተخاለ ድማ አነ ዘሐዝነሉ ጉዳይ ማለት እዩ አዝዮም ጥዑያት
أزين تعياتين يلوم حدار تقبروا لن كالو that breaks my heart ምክንያቱ ካብ ልቦም ንሓዳር ቅሩባት እዮም ነይሮም ዞም ሰባት እዚኣቶም ብዙ ነገራት ፅቡቅ ነገር ቀሪቦም እዮም ዝመፁ unfortunately ሕማቅ ኣጋጣሚ የጋጥሞም ትዘሕዝን ክፋል ዞም ሰባት እዚኣቶም ካልኣይ ግዜ ንክብገሱ እውን ብዙሕ ኤነርጂ የብሎም እዚኦም እዮም ካብ ዝብደሉ ኣብ ሂወት እዚ ብጣዕሚ የሕዝነኒ ንዓይ ማለት ትፈልጦም ኢኻ እዚኦም ጥዑያት ንሂወት ብኩሉ ዝቃለሱ ዝከኣሎም ዝገብሩ ንሓዳር ካብ ሙሉእ ልቦም ዝደልይዎ ማለት እዚኦም ሰባት እዚኣቶም ክቁፀዩ ከለዉ ሪዛልት ናቱ ሕማቅ ስለዚ ኣብ ከምዚ ተንደቂ ኣንስትዮ ክልብማ ክኸዳ ኣለዎን ወላ ኣብ ሕሱም ናብራ ይሃለዋ ነቲ ወዲ ዘይደልዮ እንተኾነን ብኣጉ ክነብሮ ክኸላ ኣለዎን ምክንያቱ ኣብ ስዊስ ኮይኑ ሓደ ሰብ ተመርዒ ተምፂዋ ታጓል ካልኣይ ግዜ ብመርዓ ከምፅየ ኢሉ ንክሰልጦ ነዊሕ ግዜ ዝወስደ እናት እዚታት ኢኻ ሓፂር ከም ዝሓስብ ዝገብርዎም ነቶም ደቂ ተባዕትዮ ተረዲኻኒ ስለዚ ከነስተውዕል ክንክል ኣለና እቶም ኣወዳት እውን ብዙሕ ነገራት ኣብ ርእሶም ከም ዘሎ ኣቡታት ደወስዶም ዘሎሲ ሓደ ሰብሲ ሓደ ወዲ ማለት እዩ ክከላኸል ኢለ ይኮንኩን ዘለዎ ንሓንቲ ጓል ዓሚ ሃሲዋ ሃሪሞዋ ቀቲልዋ ፅቡቅ ሂወት ክነብር ከም ዘይኮነ ርግፀኛ እዩ ኦኬ ወይ ሃዲሙ ክወፅእ ከም ዘይኮነ ርግፀኛ እዩ so why do they do that ስለምንታይ ከምኡ ይገብሩ ምንባር ትርጉም ስለሰኣንሉ ጥራይ ዝብላነ so ሰባት ካብ ምንባር ትርጉም ክሰንሉ ከለዉ ኣዝዩ ሕማቅ ነገራት ክገብሩ ክእሉ እዮም ኣብ መወዳእታ ንፈርሆ እኮ ንኸይንመውት እዩ ንሞት ዘይትፈርህ ተኮይንካ ፀላኢኻ ንሞት ዝፈርህ ኣይኮኑ እዩ ዘብል ምክንያቱ ብምንታይ ኢኻ ክትከላኸሎ ትኽእል ከምዚ ዓይነት ሰብ ሶ ብዙሕ ነገር ክበሃለሉ ይኽእል እዩ ግን ኣይ ቲንክ እዛ ርእሲ እዚ ገለ ካብታ ብዙሕ ተመክሮ እውን የብለይ ናቱ ምክንያቱ ብዙሕ ካልኦት ኣርእስታት ኣብ ሂወተይ እውን ዝሓለፍኮ እዚ ግን ናይ ብኸማ ኣይከትኩን ኣነ ካብ ዝፈልጦን ካብ ዝሰምዖን እምበር ፅልቕ ዝበለ ሓበሬታ የብለይ يعني ንምንታይ ሓይተካ መስለካ ኣነ ንባዕለይ እውን በዓል ተመክሮ ይኮንኩን ግን ኣብቲ ዓውዲ ዝነጥፉ ሰባት ብዙሓት ዝሓተት ከምኡ እውን እቶም ብከምኡ ዝሽገሩ ሰባት ስለ ዝሽገሩ እዮም ማለት እንታይ ብመሰረቱ ቁርብ መሰረት ስለ ዘለካ ያን ሓይተካ ዝሕቶ ብፍላይ ሕጂ ታርስቲ መወዳእታ ልዕሊካ ፅንሕካ ርእስቲ ኣገዳሲት ኮይና ትስምዓኒ ማለት እዩ መብርህ ንክህቦም ገሊኦም ሰባት እዚ ኩሉ ከጋጥሞም ይኽእል እዩ ማለት ስጋብ 30,000 40,000 ክኸፍሉ ይኽእሉ እዮም ናይ መርዓ 15,000 10,000 ክኸፍሉ ይኽእሉ እዮም ብድሕሪኡ እውን ቀለብ ናይ ተጓል ናይ ሓዳር ናይ ኩሉ ዝገበሮ እዚታት ይረኣዮም እዩ ከምዚ ዝበልካዮ እውን ምስ ከደት ፅባሕ ንግሆ ዓመት ክልተ ዓመት ምፅበያ ኣሎ ብዙሕ ነገራት ኣሎ ሕጂ ተስፋ ክቆርፀካ ክእል ግን ኩሉ ስጋብ ወላ 500,000 ይወድእ ትገንዘብ ሂወት ክን ናይ ጓል ሰብ ኣይመፅን ያቱ ታጓል ሰብ ጓል ምዃን ኣይተርፋን ፅባሕ ንግሆ ከምቲ ስኻ ንውላድካ ተሓስባ ዘለኻ ኣደ ደቅኻ ተሓስባ ዘለኻ ሰባት እውን ይዕብዮም እዮም ወለድ ኣለዋ ሓፍትኻ ከም ምዃናስ ክትሓስበላ ትክእል ኣለካ ኣይትሰማምዓኻን ብሕጊ ምክንያት ከተርክበሉ ትኽእል ኢኻ ተደቂልካ ብወለዲ ብካልእ ነገራት ክትገብር ትኽእል ኢኻ እዚ ኮይኑ ስምዓኒ ምክንያቱ ንሰምዕ ኢና ኣብዚ ሰዓት እዚ ብፍላይ ገሊኦም ቀቲሎሞን ሃሪሞም ካራዶ ገለገለ ትብል ኢኻ እንታይ እዚ ኩሉ ዘምፅኦ መሰልካ ስለዘይትፈልጥ ጉቡኻ ስለዘይትፈልጥ ማለት እዩ ጓል ኮይታ ጓል ትመፅእ ወዲ ከይዱ ወዲ ክመፅእ ክእል ግን ኩላ ግዜ እንታይ ንሕናስ ክትሓላለኽ ክንክእል ኣለና ኮይኑ ስምዓኒ ማለት እዩ ያ እዚ ትዘረባ ወላ ሓንቲ ዝውሰኸሉ የብሉን ኣምላኽ ንዓኻ ዝበለሎ ስለዚ ሓደ ግዜ እንታይ ኢና ንብል ወላ ሂወትና ተመሊስና እንራእዮ ብዙሕ ነገራት ኣብታ ግዜኦም ክንስኖም ከለና መወዳእታ ዓለም ይመስለና ነይሩ ገለ ስጉምትታት ሕልፍ ኢልና ክንሪኦ ከለናስ ለካስ ኣምላኽ ስኑ ፅቡቀ እዩ ገይርዎ ኢና ንብል ኢትስ ኦልዌይስ ላይክ ዳት ኣብታ ግዜ ከባድ እያ እታ መድረኽ ብዙሕ ደኺምካ ብዙሕ ትፅቢት ዝገበርካሉ ነገር ክፈርሰካ ከሎ ቀሊል እዩ ዝብለካ ኩሉ ዘይወዓሉ ጥራይ እዩ እዚ ኮይኑ ተሪፉ ግን እንድሕሪ ምሻኻ ክትነብር ዘይደልያ ታጓል ኣይደልየትን ናው ሓፍትኻሲ ንካልእ ወዲ ከምኡ ክገብራ ከሎ what would you feel ከምኡ ታጓልካ ከምኡ ንሓውኽሲ ሓደ ደም ርሂፁ ሙሉእ ሂወቱ ተመንዩ ሓንቲ ጓል ኣምፅዩ ትኾነኒ ኢሉ ኣምፅዩ ጥንጥን ኣቢላ ክትከይድ ከላ እንታይ ይስምዓ ሓፍትኻ ሕርር እያ ትብል ተረዲኻኒ ፈትወካ ሓፍትኻ ካልእ ጓል ከምኡ ክገብረካ ክትርኢ ከላ ትሓርር እያ that's it ንስኺ ድማ ከምኡ ክትገብር ዘለኻ ንሓውኺ ካልእ ከምኡ ክትገብሮ ትኽእል እያ ኣብ መወዳእታ ግን ኣብ ሂወት ከምኡ እዩ ኣብ ኤርትራ ከምኡ ነይሩ ኣብዚ ከምኡ እዩ ኣብዚ ኸድናዮ ከምኡ እዩ ኩሉ ግዜ ዝተፋቐረ ንሓዋር ይቕፅል ማለት ኣይኮነን ምፍልላያት ኣሎ ፀገማት ኣሎ ድሌታትና እውን መዓት እዩ ዘሎ ኣብዚ ግዜ እዚ ግን ሓደ ግዜ መጀመርያ ጭራ ነብሪ ቅልጥፍ ኢልካ ይትሓዝ እንድሕሪ ሒዝካ ድማ ኣይትፈኑ ይብሉ ኣቦታትና
ስለዚህ ሓዳር ቀልጢፍና ይንእተዎ ካባተና ግን ክንሕዞ ክንክእል ኣለና I think ኣነ ዛዕባ ኩሉ ሕብረተሰብ ፍትሕ ብዙሕ ግዜ ይስማዓሉን ነይሩ ሕጉሳት ነይሮም ኩሎም ሰብ ሓዳር እንተልካኒ no ሕጉሳት ኣይነበሩን but they know one thing ጭራ ነብሪ ተሓዝ ተሕዝካ ይትፈንያ ከማዮም ትፈልጡ ሶ ስለዚ ካብቲ ዘምፃና ጭዋ ባህሊ ብዙሕ ኣብ ባህልና ብዙሕ ፀገማት ክህሉ ይኽእል ትብልዎ ገለ ካብቲ ዝበለፀ ግን ኣብ ሓዳር ዘለና ርድኢትን ስድራ ቤትና ድማ እቲ ዝበለፀ ኣብነት ክኾኑና ዝኽእሉ ኣብ ሓዳሮም ፅኑዓት እዮም መብዛሕትኡ ግዜ እዚኣ ካብኦም ክንምሃር ክንክእል ኣለና ናፅነት ኣለካ ማለት ሓዳርካ ከተፍርስ ኣለካ ወይ ንፅቡቅ ነገር ጎሲኻ ክትከይድ ኣለካ ማለት ኣይኮነን ከምኡ ድማ ነቲ ትጥምትዮ ዘለኻ ወይ ትጥምታ ዘለኻ ካብታ ምሳኻ ዘላ ፍሉይነት ክህልዋ ኣይኮነን ኣብ መወዳእታ ስለዚ ብዘለና ክንዓግብ ንፈትን ዓይኑ ኩሉ ግዜ ካልእ ክጥምት ትኽእል እዩ ንስኻ ግን ኩሉ ግዜ ዝነደቕካዮ መሊስካ ዳ ስርሓሉ እምበር ንዑ ፍሊስካ ካልእ ክትሃንፅ ግዜ ተጥፍእ ክሳራታት ትፈጥር ኣብ መወዳእታ ድማ ከቢድ ክኸውን ይኽእል እዩ እዚኣ ተበልና ኣብ መወዳእታ ዝበለፀ እዩ ይቐኒለይ ማለት እንድዒ ትኩሉ ርስቲ እቲ ኣገዳሲ ወይ ከዓ ኣሰካፊ ክንብሎ ንኽእል ተንኪፍና ኢና መስለኒ ኮይኑ ይስማዓኒ ምክንያቱ እቲ ካብ ህዝቢ ድመፅእ ብዙሕ ሕቶ እዩ ድመፅእ ሓቂ ብሓይሽ ግን ኣነ ከም ዝበልኩካ ፀሚቐ ቁሩብ ምስቲ ኣብ ሂወት ስለ ዘለኹ ክሓተካ በቂዐ ማለት እዩ ነዚ ዕድሚ ክቢርካ ከምኡ እውን ብደስ ዝብል ኢንተርቪው ጌርካ ምክንያቱ ከፍ ደለዎ ምሸት ኢና ምሲና ሓቂ ብሓይሽ ህዝቢ እውን ልቡ ከፊቱ ክሰምዕ ይኽእል እዩ ኮይኑ ይስማዓኒ ማለት እዩ ያ I think ብዙሕ ሳይንስን ገለና ኣይኮናን ርኢና ኣብቲ ባይታ ዘሎ ፀገማትና ኢና ሓደ ፍሉይ ዝበለ ምክሪ እውን ኣይኮነን ዝህቦ ፀናሕ ኳነ ብሓፈሻ ግን እቲ ብድሆታት ኣብቲ ባይታ እዩ ዘሎ ነቲ ብድሆታት ድማ ንዓይ ዝመስለኒ ካብ ተመክሮ ናተይ ብዙሓት ካባይ ዝንእሱ ስለ ዘለዉ ንዖም ክሕግዝ ዝኽእል እምበር ንሱ ጥራይ ቅኑዕ ኣይኮና ንብል ዘለና ከምዚ ብከምኡ ክንወዘ የብልና እዚ ሂወት ፃዕዳ ወይ ፀሊም ኢልካ ትሓልፎ ነገር ኣይኮነን ብዙሕ ነገር እዩ ዘሎ ብብዙሕ መንገድታት እዩ ዘሎ ሓደ ካብቲ መንገድታት ክኸውን ይኽእል እዩ ዝበልክዎ ስለዚ እዚ ምክሪ ናተይ ሰሚዑ ሰብ ከም መመዛዘኒ ክጥቀመሉ ዘሎ 100% ዝያነ ኩሉ ዝበልክዎ ቅኑዕ እዩ ትክክለኛ ንሱ ኣይኮንኩን ዝብል ዘለኹ እዚኣ ናይ ምምዝዛን ክእለት ክህልወና ኣሎ ርእይቶ ይበኩም ኣሎ ሓሳብ ይበኩም ኣለኹ ካብኡ ዝፍለ ሓሳባት ክህልወኩም ይኽእል እዩ ዝዕረ ነገራት ክህሉ ይኽእል እዩ ብናትኩም ኣጠማምታ ዘይቅኑዕ ክኸውን ይኽእል እዩ ስቲል ናተይ ዝመስለኒ እዩ ግን ናይ ካልኦት ሰባት ምስ ወሰድና ልክዕ ከምዚ እቲ ሂወት ኣይኮንኩን ዝብለኩም ዘለኹ ከምዚ እውን ኣሎ እዩ ከምዚ እውን ክኽየድ ይኽእል ኢና ንብል ዘለና ኦፕሽንስ ኢና ንፈጥር ዘለና ተኽእሎታት ኢና ንነግር ዘለና ስለዚ ከምከምኡ ርኢኹም ኣብቲ ጉዕዞኹም ክትጥቀምሉ እዚ ከምዚ ዝግበር ዘሎ ዕላላት ኩሉ ሰብ ዝረኽቦ ኣይኮነን ንሕና ኣነ ክመፅእ ከለኹ ከምዚታት ኣይነበረን ኣነ ንኣብነት ብዙሕ ነገር እየ ካብ ከምዚ ምክሪ ዝኸስብ ክሰምዕ እውን ይደሊ እየ ምናልባት ስለዘይነበረት ገለመለ ንኸስሮ ነይሩና እዩ ሎሚ ግን ክትዕወት ተደሊኻ ትዕድላት ኣሎ እዩ ንጥቀመሉ ንምሃር ተሓሳስባና ነስፍሕ ብዘይገድስ ኣበይ ኣለኻ እቶም ፕሪንሲፕልስ ሓደ እዮም ኣብ ሓደ ዓዲ ምስ መፃኻ ክትምሃር ቋንቋ ኣብቲ ዘሎ ሲስተም ንክትኣቱ ክርዳእካ ክኽእል ኣሎ ተበግሶታት ትወስድ ኣለካ ምስ ሰብ ኮኔክትድ ክኾን ኣለካ ቅድሚኻ ካብ ዝሓለፉ ክትምሃር ኣለካ ካብቶም ኣብ ዙርያኻ ዘሎ ክትምሃር ክክእል ኣለካ ኣብ መወዳእታ ድማ ነዚ ኩሉ ኣብ ግምት ኣእቲኻ ንዓኻ ዝኾነካ ንዓኺ ዝኾነኪ ኣይከስእነን ኢኺ በዚኣ ክንዛዝማ ንኽእል ይቐኒለይ ኣማን ንስኻ ትገብሮ ዘለካ ስራሕ እውን ኣዝዩ ዓብዩ ከምዚ ከማኻ ቦታ ዘለዎም ነቲ ሰብ ክሕግዝ ዝኽእሉ ስለዘይብልና ብዓብዩ ደረጃ ኔትወርክ ናይ ከምኡ ስለዘይፈጠርና ኢና መንእሰይና ክሽገር ክኢሉ እምበር ኤርትራውያን ውሕዳት ስለዝኾና ኣይኮና ኣዝዩ ብዙሕ ሕብረተሰብ ኣለና መናይቲ መንካ ኣዝዩ ዲፕሊ ዝዓበየ ዝተምሃረ ሊቃውንቲ መዓት እዮም ዘለውና እዚ ስደት እዚ መዓት ሕማቕ ነገር ክድርድረሉ ትኽእል ኢኻ ካብ መጠን ንላዕሊ ድማ ዓቕሚ ሰብ ዓብዩ ኣሎ ኣብዚ ግዜ እዚ እንታይ እዩ ግን ኩሉ እቲ መንገዱ ዝሓዘ ተኣለየ እዩ ኩሉ ኣብ ሶሻል ሚድያ ንሪኦ ጫውጫው መብዛሕቶም ካብቶም ጌና ኣብቲ ሲስተም ክኣቱ ዘይከኣሉ ዝመፅእ ጫውጫው እዩ እምበር ሓደ ጥዑይ መንገዲ ዘለዎ ሰብ ይፈልጥ እዩ ፅልዋናቱ እንታይ ክኸውን ከም ዝኽእል ተማሂርዎ ኣሎ ኦልሬዲ ርእይዎ ኣሎ ኣብ ሂወቱ ፅልዋናቱ እውን ይርድኦ እዩ ዝበዝሐ ሰብ ግን እቲ ደድ ተምሃረ ካብቲ ሕብረተሰብና ስለ ዝግለል ዘሎ ኣብቲ ሶሻል ሚድያ ምስ ረኣኻ እዚ ሕብረተሰብ ዝድሒሩ እዩ ብላብላ ክትብል ትኽእል ኢኻ ግን ኣብ ጥቃኻ ጠመት ኩሎም ቶም መማፅእትኻ ወላ ድሕሪኻ ዝመፁ ከመይ ኢሎም ተሰኻኺዖም
ما ጥሩይ መንገዲ ይመርሑ ኣለዉ ኣነ ብኸመይ ዝዕቅኖ ኣብ ሶሻል ሚድያ ሰባት 10 ሰባት ስለ ዝፀረፉ ወይ 30 ሰባት ብዩቱብ ወይ ኣብ ቲክቶክ ሕማቕ ስለ ተዛረቡ ኤርትራውያን ሕማቃት እዮም ተስፋ የብሎምን ትብል እንተለካ ትጋገለካ ካብ ቀደም ንላዕሊ ዝተምሃረን ዝዓበየን ኣተሓሳስቡ ዘስፈን መዓት መንእሰይ ዘለና ኣምላኽ ተሂብና ዕድል ተፈጢሩ ብሉፅ መንእሰይ ተፈጢሩ ከም ዘሎ ክንፈልጥ ንክእል ኣለና እንታይ ግን ኦርጋናይዝድ ኣይኮናን ኣለና ንሱ ከዓ ምስ ግዜኡ ክመፅእ ኢለ ኣነ ኩሉ ግዜ ፖዚቲቭ እየ ብፖዚቲቭ ክሪዮ ድማ ይቀለኒ እቲ ነገራት ማለት እዩ ኣብዚኣ ክወስኸልካ ኣነ እውን ናተይ ትምኒት ማለት እዩ ከምዚ ከማና ከምዚ ከም ጆርጆ ብዙሓት ሰባት ኣብነታት ክትኮኑ ትኽእሉ ሰባት ብዙሓት ኣለዎም እተኸኢሉ ኣይትብቃቑ ካብቲ ናትኩም ሞያ ማለት እዩ ኣብቲ ገለ እንደሊ ከለና ሲ ብፍላይ ከምዚ ከማይ ዓቕሚ ውሕድና እዩ ኣፍልጦ ውሕድና እዩ መንእሰያት ካለው ብዙሓት በዚ ዝደልዩ ማለት እዩ ተዝከኣል ኮሚቴ ክፍጠር ማለት እዩ ብፍላይ ኣብዚ ናይ ኣፍልጦ ዘለዎም ኣብ ተፈላለዩ ዓውዲ ሓደ ተዝኾኑ ትምኒተ እዩ ምክንያቱ ነቲ ሰብ ክትሕግዞም ትኮንካ ብዝፈልጥ ሰብ ኢኻ እምበር ከም ግድልና ኣይኮነን ብዕድመ ወይ ከዓ ብትፀወርነት ብመወዳእታ እታ ግዜ ከይዳላ ከባቢ 1 ሰዓት 25 ደቂቃ ዕሊልና ኣለና እስካውን ጠጠው ኢልካ ኢኻ ዘለካ ኣነ ኮፍ ኢለ ዘለኹ ኣነ እስከሚለ ይሰርሕ እስትራባ ከይሕዘካ ኣብ መወዳእታ እንታይ ክትብል ትደሊ ጆርጅ ሓወይ ብፍላይ ንዓይ ኣነ ከምዚ ከማይ ብዙሕ ብስማዕ ዘይፈቱ እንታይ ክትብል ትደሊ ኣማን ብዙሕ ምባል እኳ ዘድልየካ ኮንካን ኦልሬዲ ሓደ ፅቡቅ መንገዲ ሒዝካ ኣለካ ንዓኻ ዝኸውን ጥራይካ ኣይኮንካን ትገብር ዘለካ መወዳእታ እኮ ተማሂርካ ስራሕካ ክትሕዝ ትኽእል ኢኻ ደሞዝ ክትውቲኻ ስድራኻ ክታሊኻ that's pretty much ኣብ ኤሮፓ nothing special about this ፍሉይ ነገር ኣይኮነን ፍሉይ ነገር እንታይ እዩ ካብታ ካብ ጅባኻ ትወፅእ ካብ ካልእ ንኻልኦት ክትሕግዝ ምፍታን ጥራይ ፍሉይ ነገር ንሰባት ፍልይ ዘብሎም እሱ እየ ዝብላነ እምበር ተማሂርካ ናብራኻ ምምላዳ ኮርስ ሰብ ኢኻ እሱኻ ክትገብር ዘለካ ንዑ ዘይገብር ሰብ እንተሎ ሕማቕ ኣሎ ማለት እዩ ተማሂርካ ገዛኻ ስድራኻ ምእላይ ግን ኩሉ ሰብ ዝኽእሎ ስራሕ እዩ ፍሉይ ነገር ኣይኮነን ዳዞ ወርቂ መዳልያ ዘድልየካ ኣይኮነን ንዓኻ ኮይንካ ንኻልኦት ክትከውን ምፍታን ግን ኣገዳሲ እዩ ምናልባት ሚልዮን ሰብ ከይትፀሉ ትኽእል ኢኻ 10,000 ከይትፀሉ ትኽእል ኢኻ but who cares about that እዚኣ ጌርናዮ ዘለና ክንደይ ሰባት ሪሞም ዘይገድስ ካብኣቶም 10 ሰባት ተኸሲቦምላ መኽሰብ እዩ 10 ሰብ ሰብ እዩ ንሚልዮናት ክፀሉ ስለዘይከኣልኩ ኣይገብሮን እየ ክትብል የብልካ ን10 ሰባት ብፅቡቅ መንገዲ ክፀሉ ትኽእልካ ዓብ ስጉምቲ እዚ ኣነ ከመይ ዝርዮ ነይወን ወላ 2 ሰባት ተሓጊዝካ ወላ ሓደ ሰብ ተሓጊዝካ it's good ወላ ንክልብት ተሓጊዝካ ሓገዝ ካብ ነፍስኻ ዝወፀ ንኻልእ ተሓጊዝካ ሰናይ ነገር እዩ እዚ ድማ ፅባሕ ንጎ ተዘካሪ ንሰባት ንገዛኻ ዝገበርካዮ ስድራኻ ክዝክርዎ እዮም ኦፍ ኮርስ ንኻልኦት ዝገበርካዮ ግን ዝያዳ ተዘካሪ ዝገብረካ ንስኻ እውን ዕጋበት ዝባካስ እዩ እዚ ትገብሮ ዘለካ ስራሕ ኣይተንእሶ ንእሽተይ ኢልካ ዋላ ይርእይዎን እዮም ዘለዉ 5 ሰብ እዮም ዝርእይዎ ዘለዉ ኖ እቶም 5 ዝርእይዎ ዘለዉ ይግብኦም እዩ ትተኸታተሎም ዘለካ so they need it ክትቅፅል ኣለካ ከተሕይሎ ክትክእል ኣለካ ዝያዳ ፈረንሳውያን ኪላታት ኣምፂኻ እውን ነቲ ኩነታት ናትና ክትርድኦም ክትክእል ኣለካ ኣብዚ ላይፍ መፂኦም ክዛረቡ ከለዉ ካቶም ትሰምዑ ዘለኹም ሪስፔክትፉሊ ሃንድል ክትገብሩ ኣለኩም ንኻልኦት ሕብረተሰብ ስኢልካ ብፀርፊ ዘይኮነስ ብፅቡቅ ከነኽብር ክንክእል ኣለና ኣኽበርትን ዲና ኣብ ሶሻል ሚድያ ኢና ካልባህር ዘለና እምበር ኣብ ሪል ላይፍ ኣኽበርቲ ሰባት ኢና ሶ ኣጆኻ ቀፅሎ ኣነ ኸ ብዓቕመይ ዝከኣለ ንክሕግዝ ወላ ሓንቲ ፀራ ኣይኮነናሃይ ብዝተረፈ የቐንየለይ ካብ ልቢ የመስግን እቶም ግዜ ጥፊኹም ነዚ ዕላልናትና ሰማዕኩም እውን ካብ ልቢ የመስግነኩም ኣብዚኣ ክንዛዝማ ንኽእል ኢና የቐንየለይ ክብለካ ይደላና ኣነ እውን ብዛ ዕድል ክጥቀመላ ንህዝቢ ማለት ቅድሚ ሕጂ ዘይፈልጡኒ ሰባት ካልእ መደብ ገይረ ክላለዮም ክፍትን ግዜ ክበልዓሉ ጆርጆ ነዚ ዕድል ሂብኩም እውን ግዜኹም ወፊኹም ክሰምዑና ዘምሰኹም ብጣዕሚ ካብ ልቢ ብሽመይን ብሽም ጆርጆን ብሽም ዝትካልን ኣክስፔክስ ኣምደጋ ስፓስ ፒሲኮሶሲያል ናይ ስነ ኣእምሮ ስነ ልቦና ተሓጋገዝቲ እዮም ከበዝግነኩም ብድሊ ማለት እዩ ኣብ ቀፃሊ ያራኸበና ብጣዕሚ ሰላም ዘሎ ምሸት ኣምሲና የቐንየለይ ኣቶ ጆርጆ Thank you very much. Ciao, Sassanai. Ciao.
እጂ ከም ንሪኦ ዘለና ክንዲዚ ኢንቨስት ገይረ ካብቲ ግዜ ተካዕበለት ሓደ ክሳብ ሕጂ ዘሎ ግዜ ድማ 12,94 ፍራንክን ወሊዱ ብፐርሰንቴጅ ክረአ ከሎ 31.6 ከም ዝወለደ ይሕብረኩም